ኣጋጣሚ ከዓ ከመስግነካ ደልየ። ወላ ሓንቲ ገበርኩልክ እንታይ ገይረልክ ግና እንታይ ማለት እየ፣ ከምኡ ጌርካ እዩ ተሰሪሑ ማለት እየ። ብሓፈሻ ልዕሊ ማንም ከዓ ክምስገን ዘለዎ ሕጂ ብዚ ኣሌክሳንደር ፊደል ነዚ ስቱድዮ ማን ኮይኑ ቀሪፁ ማስተር ገይሩ ኩሉ ዝገበረልና፣ ነቲ ስራሕ ጥራይ ክንርኢ የብልናን። ንሱ ኣዝዩ እዩ ጠቒምና። ኣብ ደስ ዝበለና ሰዓት፣ ደስ ዝበለና እዋን፣ ከም ደስ ዝበለና እዩ ኮይኑልና ማለት እዩ። ንሱ ንክንሰርሖስ እምበር ኣብ 5 ወርሒ ገለ ኣይምተወደአን እቲ ናይ ሙዚቃ ፓርት። ወላ ንባዕሉ ምስ ሙዚቀኛታት ከረዳድእ ዝኽእል ዋጋ ኣብ ምፍጣር ዝዓበየ እጃም ተፃዊቱ ንሱ ማለት እዩ። እዋን እውን ነይሩ ንሱ ባዕሉ ዝሓልፈሉ ማለት እዩ። ሙዚቀኛታት ሲ ባዕሉ ዝኸፈለሉ እዋን እውን ነይርዎ እዩ ንሱ። ተረዲኽኒ? ሕጂ እሱ ከዓ ከም ሳልሳይና ኣብዚኣ ማራ፣ ብዘይቀልዓለም እሱ እንተዘይህሉ ነይሩ ብዚ ስራሕ ሓንቲ ምገበርናያ ነርና ነዚ ስራሕ። ልዕሊ ኩሉ ከዓ ዕላማና ተረዲኡልና ማለት እዩ። ከማና መሳርሕትና መማፅእትና ስለ ዝኾነ ተረዲኡልና። ሕጂ ንሕና ኣብዚ ነቲ ደርፍታት ምድራፍ ጥራይ ኣይኮነን ነይሩ እቲ ናትና ዕላማ። ሓደ ኣውዲዮ ኣልቡም ንክንሰርሕ ሲ ስቱድዮታት ደይብልና ኣብዚ ዓዲ ከመይ ጌርካ ኣልቡም ትሰርሕ ገለ ዝብል ርእይቶታት ክሳብ ነይሩ እዩ፣ ክሳብ እዚ ቀረባ ግዜ ማለት እዩ። ነዚ ወላ ኢና ክንቅይር ንደሊ ነርና ንሕና ከዓ። ስቱድዮታት ኣለና፣ ክሰርሕዎ ዝኽእሉ ስራሕ እንተዘየምፂኻሎም፣ ንክሰርሑ ግዜ እንተዘይሂብካዮም ከመይ ገይሮም ከምቲ ዝድለ ስራሕ ክሰርሑልካ ይኽእሉ? ሕጂ ኣሌካ ነቶም ከምኡ ዝኣመሰሉ ስቱድዮ ማናት እውን ወኪሉ ነዚ ስራሕ እዚ ብዓቕሙ ኩሉ ከፀብቆ ኣብ ሚክሲንግ ዘለዎ፣ ኣብ ማስተሪንግ ዘለዎ ተገዳስነት ብፍሉይ ኣርእዩና እዩ ማለት እዩ። ስለዚ ኩላትናስ በብናትና መዳይሲ ፈቲና ኣለና። ንሕና ክልቴና ከም ድምፃውያን፣ እሶም ከም ሙዚቀኛታት፣ ከም ስቱድዮ ማን ከዓ ንሱ ብዙሕ ነገር ካልእ ብዙሓት ዓበይቲ ሙዚቀኛታት እውን ኣለውና እዮም ኣብዚ ከምቲ ዝበለቶ። ብሓፈሻ ግን ብዓቕምና ንሕና ብዘይ መምርሒ ናይ መማህራንና ንመጀመርታ ግዜ ዝሰራሕናያ ስራሕ እዚኣ ማለት እዩ። ከምዚ ዕሬላ፣ ከምዚ ኮይና ኣላ፣ ከምዚ ኮይና ኣላ ከይተባሃልና ብናትና ኣረኣእያ ዝሰራሕናያ ስራሕ እዚኣ። ስለዚ እቲ ካብዚ ሕጂ ዝመፅእ ነቐፌታታት ንዓና ዓብዪ ክስታይ ኣለዎ፣ ዓብዪ ኣስተዋፅኦ ክህልዎ እዩ ማለት እዩ። ምክንያቱ እዚኣ ናትና ፊሊንግ ኢና ሰሪሕናዮ። ኦኬ፣ ስለዚስ ገና ብዙሕ ርእይቶን ሓሳባትን ክውሕዝ ንፅበ። ንፅበ ኢና። ነዊሕ እዋንሲ ብርእይቶታት ሰሪሕና እንዲና። ኣብ ጥቓና ብዙሓት ኣስራሕትና መማህራንና ገለ ስለ ዘለዉ እዚኣ ዕርያ፣ እዚኣ ከምዚ ግበር፣ እዚኣ ከምዚ ትግበር ገለ እንዳተባሃልና መፂና ኢና። ሕጂ ግን ንሕና ካብቲ እሶም ዝበሉናስ እንታይ ኣዋህሊልና ከም ዘለና ኣብዚኣ እዚኣ ብናትና ክስታይ እያ ተሰሪሓ። ኦኬ፣ እንታይ ክትምልሱለይ ይደሊ ብዚኣ ምናልባት ተሓቢርኩም ወይ ተወሃሂድኩም ኩሉ ግዜ ደርፍታት ናይ ቀደም ናቱ ተዘክሮታት ናቱ ሓሳባት ሒዙ እዩ ሓሊፉ። ደርፊ ክትሰምዖ ከለኻ ንሓደ እዋን ደዘክረካ ኣሎ ወይ ንሰብ ደዘክረካ ክኸውን ይኽእል ወይ ነቲ ዘሎ ሓፈሻዊ ነገራት እውን ደዘክረካ ክኸውን ይኽእል። ነዚ ሓሊፎም ኣብ ግዜኡ ሰሚዖሞ ሕጂ ኣብቲ ዕድመ ሽምግልና ዝበፅሑ እውን ክህልዉ ይኽእሉ። ናቶም ሓሳባት እንታይ ክኸውን ይኽእል ኢልኩም ትሓስቡ? ቀይሮምልና ይብልኹም ዶ ኮይኑ ዝስምዓኩም? ሜሞሪስ ናቶም? እዚ ደርፍታት መጀመርታ ክስራሕ ከሎ ኣብ ሓደ ፅንኩር ኩነት እዩ ተሰሪሑ። ኣነ ሕጂ ዝገርመኒ በዚ ነገርሲ ኣብቲ ፅንኩር ኩነት ኣብቲ ከቢድ ዝነበረ እዋንሲ ሰላም ክትመፅእ ምዃና፣ ናፅነት ክትመፅእ ምዃና ተተስፍዮም ዝሰርሕዎ ነበሩ እሞ ብሙሉእ ዓቕምታቶም ነገራት ክትሰምዕ ከለኻ ንስኻ ከም መጀመርታ ማለት እቲ ካልእ ሰብ ኣብቲ ግዜ ዝነበረ እንታይ ክስምዖ እዩ ካልእ ነገር እዩ። እቲ ንዓኻ ክስምዓካ ከሎ ግን ገለ ነገር ይስምዓካ እዩ። ኣሎ ገለ ደርፍታት ኣሎ ሕጂ ካብ ዝደረፍናዮም ኣነ ክሰምዖ ከለኹስ ከም ስርዓት ነብሰይ ክስታይ ዝገብረኒ ነገር ኣሎ ማለት እዩ። ሕጂ እቲ መጀመርታ ተመስጦ ካባና እዩ ጀሚሩ ማለት እዩ። ተመሲጥና ኢና ሰሚዕናዮ። ኣብ ምንታይ ኩነት ኣእምሮ ነይሮም፣ ንየናይ ኩነት ኣእምሮ ከ ተተስፍዮም ደርፍዎ ነይሮም ኣብቲ ግዜ እቲ፣ እዚ እቲ ቀዳማይ ነገር እዩ። ብዓቢኡ ከዓ ኣብቲ ግዜ ኣብ ቀረባ ፅቡቕ ነገሩ ኣብቲ እዋን እቲ ዝነበሩ ስድራ እዮም፣ ካብኦም ኢና ተወሊድና ማለት እዩ። ነስምዖም ነርና ኢና ማለት እዩ። ኣነስ ማለት ግድን እዩ፣ ከምቲ ዓንተወይ ዝበሎ ነቐፌታ ኣሎ፣ ጽቡቕ ነገር ከኣ ኣሎ። እዚ ክልቲኡ ከም ዘሎ ፈሊጥካ ኢኻ ንኻልኣይ ስራሕካ ወይ ንዝመጽእ ዘሎ ዕላማኻሲ ከምዚ መተባብዒ ዝኾነካ። ጽቡቕ ነገሩ ሓቂ ዘረባ ከምዚ ዳርጋ ዝበዝሐ ነገርሲ እቲ ፖዚቲቭ ነገር እዩ ጽቡቕ ነይሩ፣ እቲ ኣወንታዊ ዝኾነ ጽቡቕ ነገር። ኣሃ፣ እዚኣ እባ ወጺኽያ፣ እዚኣ እባ ከምዚ ገለገለ ይብሉኻ እዮም። እቲኦም ካልኦት ካብ ብሕጂ ኢና፣ እቲ ዝያዳ ኸዓ ሕጂ፣ ብሕጂ ኢኻ ኸዓ ክንጽበዮ እቲ ነቐፌታታት ድዩ ኾነ ዋላ እቲ ኣድናቖት ማለት እዩ። ልዕሊ ኩሉ ከምዚ ዝበለትኪ፣ ሕጂ ሞር ኣብቲ ደርፍታት ኢና ንሕና ፎካስ ንገብር ዘለና። ኣነ ግን ኣብቲ ካልእ ሸነኻቱ ከዓ እየ ዝጽበዮ ዘለኹ ነቲ ርእይቶታት ማለት እዩ። ከም ዝበልኩኺ ኣብቲ ጽባቐ ናይ ሙዚቃ ንጹርነቱ፣ ደረጃ ናይቲ ንሰርሓሉ ዘለና ስቱድዮታት፣ ንባዕሉ እቲ ኣውድዮ ምስራሕና ከዓ ብዓብዩ ብከምዚ ክረአ እየ ዝደልዮ ኣነ። ሕጂ ኣውድዮ እሲ ብዙሓት ሰባት ክህልዉ ይኽእሉ እዮም እኮ ካባና ጀሚርኪ ብኣውድዮ ጥራይ ክንደርፍ ደስ ብለና። እዚ ዘሎ ናይ ስራሕ እዋን ኣብ ዩቲዩብ ግን ኩሉ ብቪድዮ ስለ ዝኾነ ብዙሕ ሰብ ምስ መዓት ብርቂ ሓሳባቱን ስርሑን ተቐቢሩ ኣሎ። ሕጂ ንሕና ሓደ ካብቲ ዝሓሰብናዮ ብኣውድዮ ጥራይ ትኹን ኢልና ድነኸስና ከማን ነዚ ንቁሩብ ቦታ ፍሕር ፍሕር ኣቢልካስ ንእሽተይ ቦታ ንምርካብ እዩ። እንድሕር እዚ በዚ ተሰማዒ ደርፍታት እዚ ጌርና ነቲ ሰብ ንእሽተይ ንእሽተይ ክነምፅኦ ክኢልና ናብቲ ናይ ኣውድዮ ተሰማዕነት ሽዑ ኸ ከም ስታይካ ማለት እዩ። ኣነ ናተይ ኣልበም፣ ሳሌም ናታ፣ ካልእ ዝኾነ ሰብ ናቱ ነናቱ ኣልበም ገይሩ ብኣውድዮ ከምቲ ቀደም ዝነበረ ብኣውድዮ። ምክንያቱ ደርፊ ብቪድዮ ኣይልካዕን እዩ፣ ብኣውድዮ እዩ ዝልካዕ ደርፊ። ንቪድዮ ንስእላዊ ነገር ኢኻ ብቪድዮ ክሊፕ ትልክዖ እምበር ንሓንቲ ደርፊ በቲ ኣብ ኣውድዮ ዘለዋ ጽባቐ ኢኻ ትልክዓ ወይ ትመዝና ማለት እዩ። ስለዚ ናብዚኣ ንክንመጽእ ኢና እቲ ኩሉ ጋዕ ገልጠም ዘሎ። ሕጂ እቲ ርእይቶታት ሲ ብዙሕ እዩ ክኸውን። ምናልባት እቲ ሰብ ኣብቶም ደርፍታት ጥራይ ኣተኪሩ ክዛረብ ይኽእል ይኸውን እምበር ብዙሕ እዩ እቲ። ተጋዳሊት ንዓይ ዘይትብል ንህዝበይ በሃሊ። ቅድሚ ምዝርጋሓ ምናልባት ኣስሚዕኩሞም ዝነበርኩ ድምፃውያን ነይሮም ዶ? ብወላዲኻ ክንጅምር ኣስሚዕካ ትኸውን ኢልካ ኢለ ይሓስብ። እንታይ ርእይቶ ነይርዎ? ርእይቶ ኣብ መጀመርያ ዝነበረ ርእይቶታት ጽሒፉ ሂብና፣ ሼር ጌርናየን። ኣብቲ ዳሕራይ ካልኣይ ሳዕ ሚክስድ ምስ ኮነ ግን ማራ ተሓጒሱ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ዋ፣ ኣነ እውን ንፋዘር ኣስሚዐ ነይረ። የስተማቕር እዩ። ብጣዕሚ፣ ብጣዕሚ ተሓጒሱ። ዋላ ፋዘር። ሕጂስ ልክዕ ከምዚ እንታይ ኢለኒ ሽዑ ዘይርስዖ። እሞ ሕጂ ኣብ መኪንኡ እታ ሲዲ ፕሌየር ኣላቶ ንጽርቲ እያ። ብኣ ምእንታን ክሰምዖ ሲ ኣብ ሲዲ ግበረለይ ኢሉኒ። ኣብ ሲዲ ገይረሉ በቃ። ሕጂ ክሳብ ሕጂ ይሰምዖ። ሕጂ እንታይ ማለት እዩ? ንሱ ወላ ንባዕሉ ሲ ነቲ ናይ ምሕዳስ ነገራት ብምሕዳስ ደርፊ ወይ ብምድጋም ደርፊ ጥራይ ኣይኮነን ተረዲእዎ። እቲ ኩሉ ንገብሮ ዝነበርና ነገራት ሲ ብጥብቂ ተረዲእዎ እዩ። ሕጂ ከምኡ እየ፣ ሕጂ ሰማዒና ኣፈላለዩ። ከም ዝበልኩኺ፣ እቲ ሰማዒ ኣፈላለዩ። ሙዚቃ ዘየስተማቕር ኣሎ፣ ነቲ ሙዚቃ ጥራይ ዘስተማቕር ኣሎ፣ ድምፂ ዘስተማቕር ኣሎ ንበይኑ። ነቲ ደርፍታት ጥራይ ናፊቑ ጸኒሑ ዝሰምዕ ኣሎ። መዓት ዓይነት ሰማዒ እዩ ዘሎ። ትህቦ እሞ ሽዑ እተን ዝደለዮ መሪጹ ይሰምዕ ማለት እዩ። ስለዚ ክሳብ ሕጂ ብዘለና ናይ ሞያውያን ርእይቶ ኣወንታዊ እዩ ዘሎ። ገለ ገለ ንኣሽቱ ጌጋታት ከኣ ኣለውና፣ እሶም ከኣ ተቐቢልናዮም ኣለና ማለት እዩ። እንተዘይኮይኑ ግን ካብቲ ፓብሊክ ብሕጂ እዩ ክመጽእ እቲ ኦኬ። ምናልባት ኣብ መወዳእታ በዚኣ ኣውዲዮኹም ኣቢልኩም ከተሕልፍዎ ዝደለኹም መልእኽቲ እንታይ ነይሩ እስኪ? ድሓን ሳሌም መልእኽቲ ሓቶም ጽናት ዝገብርለ። በዛ ዘሐደስኩማ ደርፊ ጌርኩም እንታይ ዓይነት መልእኽቲ የሕሊፍና ትብሉ? ምሽ እዚ ንኣርቲስት ከምኡ ዓይነት ስራሕ ክሰርሑ ክኸውን ይኽእል ወይ ነቲ ሰማዒ እውን ክኸውን ይኽእል። እቲ ቀዳማይ ከምቲ ዝበሎ ብመልክዕ ኣውዲዮ፣ ደርፍታትናስ ብመልክዕ ኣውዲዮ ክስምዑ ከም ዝኽእሉ። ካልኣይ፣ ተሓባቢርካ ናይ ምስራሕ መንፈስ ድዩ ኣሕሊፍና ንብል። ሳልሳይ፣ ከም ሳልሳይ ማለት እዩ፣ እቲ ታሪኽ ዝነበረ ሲ፣ ነዚ ሕጂ ዘሎ ወለዶ ሲ ብዓቕምና ከነረክብ ፈቲና ይብል ማለት እዩ። ብዙሕ ነገራት እዮም ዘለዉ። እዚኦም ሰለስተ ዓበይቲ ነገራት ንዓይ ይረኣዩኒ ማለት እዩ። ብሓፈሻ ከዓ ንኣብነት እቲ ደርፍታት ኣብ ዝኾነ እዋን ክሰምዕዎ ይኽእሉ እዮም፣ ዋላ ካብቲ ናይ ቀደም ዝነበረ ተወኪሶም ማለት እዩ። ሕጂ በቲ ዘሎ ሕጂ ከዓ ንኣብነት ንሜሮን ኣብዚ ሕጂ ወለዶ ዝተወለደ ቆልዓ ድዩ ገለ ንሜሮን ዝፈልጥ ተልዩ፣ ኦኬ፣ ሜሮን ዶ ምጻእ፣ ናይ መን ደርፊ እያ፣ ናይ ኩስቶ፣ መን እዩ ደራፋይ፣ ብዛዕባኡ እውን ጽቡቕ ታሪኽ ስምውርራስ ኮይኑ ከዓ ስማዕኒ ማለት እዩ። ኣነ ክሬዲት እውን ተጻሒፍዎ ኣሎ። ክሬዲት ኣለዎ ብልክዕ። እኹል ክሬዲት ኣለዎ። ብኡ እዩ ዝጅምር። እቲ ዝዓበየ ሽም ናይቲ ቀንዲ ድምፃዊ እዩ ዝፀሓፍ። ምክንያቱ ገሊኦም ብሂወት ዘየለዉ ስለ ዘለዉ፣ እቲ ዝዓበየ ሽም ብኡ ይጅምር ማለት እዩ። ሽዑ ብሳሌም ጎይትኦም፣ ሳሌም እንድሕር ትደርፎ ኮይና፣ ሜሮን እንተኮይኑ ከዓ ብሜሮን ኢሉ ቅፅል። ካብኡ ኣብ ግጥምን ኣብ ዜማን ዘሎ ክሬዲት ክሳብ መወዳእታ ኮፒራይት ዘለዎ ኩሉ ተፃሒፉ ኣሎ። ደሓር ከምዚ ክትብሎ ዝፀንሐት ከዓ ቲም ወርክ። ሕጂ ሎሚ በይንኻ ሰሪሕኻ ምሻሎ ኣብ ፍሉይ ነገር ክትበፅሕ ዘለካ ተኽእሎ ብጣዕሚ ውሑድ እዩ። ኣብዚኣ ሲ ናይ ሓደ እዋን ከማን ኣዕሊልናላ ነርና። ንግርማይ ባኮ ምስ ሓተትክዎ ናይ እንዳ 16 ክፍለ ሰራዊት ጉጅለ ወይኖ ትብል ደርፊ ኣላ። ሕጂ ወዲ ቆሊባ እዩ ዝበሃል እቲ ድምፃዊ፣ ብሂወት የለን፣ ተሰዊኡ እዩ። ብዙሕ ርእይቶታት ብዛዕባ እታ ደርፊ ይሰምዕ ነይረ። ብፍላይ ከዓ ድምፃዊ ሃብተስላሴ ዓይኖመ ኩሉ ግዜ እዩ ዝደርፋ እታ ደርፊ። ሕጂ ኣነ እዚኣ ክትደርፋ ኢኻ ምስ ተባሃልኩ፣ ምስ ዓይኖመ ቁሩብ ኣዕሊለ፣ ደሓር ምስ ግርማይ ባኮ ከዓ ኣዕሊለ። ሕጂ ግርማይ ባኮ እንታይ ይብለኒ? ኣነ ኣብኡ እንከለኹ ኢለኒ፣ ንዓይ ሕጂ እዛ ደርፊ ናይ መን እያ ኢልካንስ ናይ ኩስቶ እያ ክብለካ እውን ሲ ይኸብደኒ እዩ። ምክንያቱ ኣብቲ ሽዑ እዋን ሲ መጀመርያ ክራር ገይሩ ዝፃወታ ዝነበረ ዓይኖመ እዩ። ዓይኖመ እዩ ወይኖ ወይኖ ገለ ክብል ድውዕል ነይሩ። ደሓር ነታ ናይ ዓይኖመ እዛ ስኢሉ ዝደጋግማ ዘሎ ነገር በዓል ብርጌድ ወሲዶም ዜማ ሰሪሑ ብርጌድ፣ ግጥሚ ገይሩ ሊንጎ፣ ደርፊ ገይሮማ። ሽዑ ወዲ ቆሊባ ደሪፍዋ። ወዲ ቆሊባ ምስ ተሰውአ ከዓ ብርጌድ ባዕሉ ደርፋ ነይሩ። ሕጂ ከዓ ኣብዚ ንሕና ዘርከብናሉ ከዓ ዓይኖመ ከዓ ደርፋ ፀኒሕና። ሕጂ እንታይ ማለት ይመስለኪ? ናይ ኩሎም እያ እታ ስራሕ። ኦፍ ኮርስ እቲ ክሬዲት ነቲ ዝበዝሐ ዝመሃዘ እዩ ዝወሃብ። ስለዚ ብርጌድ ስለ ናይ ስራሕ ቅርፂ፣ ናይ ደርፊ ቅርፂ ስለ ዘትሓዛ እታ ዜማ ናይ ብርጌድ እያ። ግን ኣበጋግሳ ብቲም ወርክ እዩ ተበጊሱ። ከምኡ ዝኣመሰለ ብዙሕ ኤክስፒሪየንስስ ረኺብና ኢና ኣብ ውሽጢ እቲ ስራሕ። ምናልባት ኣብዚኣ ከም ነጥቢ ክትተሓዝ ዘለዋ፣ ቅድሚ ሕጂ ምስ ካልኦት ከምኡ ኣብ ገድሊ ኣብቲ ባህሊ ውድብ ዝነበሩ ዝብሉኻ እንታይ እዩ? ሓደ ስራሕ ብውሕዱ ሓሙሽተ ሰባት እዮም ዝሕዝዋ። ምክንያቱ መስዋእቲ ስለ ዘሎ፣ እቲ ሓደ ተደልዩ እቲ ሓደ ክደርፋ ክኽእል ኣለዎ ተባሂሉ። ስለዚ ኣሎ እንዶ ብናይ ኩሎም ሽም እያ ትፍለጥ። እቲ ሓደ ብናይቲ ሓደ ተፈልጥዋ፣ እቲ ሓደ ከዓ ብናይቲ ሓደ እዩ ዝፈልጣ። እሞ ምናልባት ናይ ሽም ምዝንባዕ እንድሕር ተፈጢሩ ሲ ዳርጋ ክልተ ደረፍቲ ዝደርፍዎ ደርፍታት መዓት እዩ ዘሎ ናይ ሜዳ ሕጂ። እዚ ሕጂ ዳርጋ ከምኡ ክስታይ ይኾነኪ ማለት እዩ፣ መረጋገፂ ይኾነኪ። ስለዚ ንሕና ከዓ ፈቲናያ ኢና እታ ብሓባር ኮንካ ምስራሕ፣ ውፅኢታ ከዓ ርኢናዮ ኣለና፣ ሕጂ ብግብሪ ርኢናዮ ኣለና ማለት እዩ። እምበር ኣብዚ እቲ መልእኽቲ ንሕና ኣሕሊፍናዮ ዝበሃል ልዕሊ ዝኾነ ይኹን ነገር ግን፣ ከምታ ቀዲማ ሳሌም ዝበለታ፣ እዞም ሕጂ ዘለዉ ንኣሽቱ ኣሕዋትና ንዓና፣ ማለት ንሪኦም ኣለና ከመይ ከም ዘለዉ። ዝሕባእ ነገርሲ ኣይኮነን ማለት እዩ። ሞር ዝሰምዕዎ ዓይነት ደርፍታት፣ ሞር ዝርእይዎ ዓይነት ቪድዮታት እንታይ ምዃኑ፣ እቲ ተምሳጥ ካበይ መጺኡ፣ መጽናዕቲ ጌርካ እዩ ዝፍለጥ። ግና በዚ ኮይኑ በቲ ናይ ግድን እቲ ድሕረ ባይታ ክፍለጥ ስለ ዘለዎ፣ ብመንገድና እዮም ክፈልጥዎ ዝኽእሉ። ከምኡ ኮይኑ ይስምዓና ንዓና ማለት እዩ። ተሰሪሑ እኮ እዩ፣ ወላ ተፈቲኑ እኮ። ተደግመ በቶም ቀንዲ ደረፍቲ ድምፃውያን ብባዕሎም ማለት እዩ ዝተደግመ ኣሎ ክልተ ሰለስተ ኣልቡማት። እቲ ጽልዋ ግን ክንድቲ ኣይከደን። ንሕና ንሰምዖ ኢና፣ ንፈትዎ ስቲል። ምሕዳሱ ከማን ከም ስራሕ ዓብዪ ክስታይ እዩ። ወላ ሕጂ እውን ኩሉ ሰብ ክርዳእ ደልዮ ነገር፣ ኣነን ሳሌምን ነዚ ኣልቡም ንሰርሓ ከለና ብተምሳጥ ክትግበር ኣለዎ ካብ ምባል ተበጊስና ኢና ሰሪሕናያ። ነፍሲ ወከፍ ኣብዚኣ ተደሪፈን ዘለዋ ደረፍቲ በቶም ኦሪጂናል ደረፍቲ ግድን ክድገም ኣለዎ፣ ክምላእ ኣለዎ። ቀደም ተመሊኡ እንተነይሩ ሕጂ ከም ብሓድሽ ክምላእ ኣለዎ። ኣብ ኩሉ ዓለም ከምኡ እዩ። ስቲቪ ወንደርሲ ንሱፐርስቲሽን ናይ ቀደም ቨርዥን ኣላቶ ሓንቲ ኣብ ስቱድዮ ኮይኑ መንእሰይ ኮይኑ ገለ ዝተፃወታ ዝመልኣ ኣብ ላይቭ ስቱድዮ እሳ እያ ነይራ ሱፐርስቲሽን። ድሒሩ ድሕሪ ነዊሕ ዓመታት ግን ከም ብሓድሽ ሪከርድ ገይርዋ። ሪከርድ ሕጂ ክልቲኤን ኣለዋ ማለት እዩ። እቲኣ ክትጅምር ከላ ብከምዚኣ ተፈጢራ ማለት እዩ። እቲኣ ከዓ ንኩሉ ግዜ ንዝቕፅል ወለዶ ተሓዲሳስ ከምዚ ኮይና ኣላ ማለት እዩ። ኣብዚ ጎረቤትና ኣብ ኢትዮጵያ እውን እንተሪኢኽዮ፣ ኩሎም በዓል ዶክተር ጥላሁን ገሰሰ፣ ማሕሙድ ኣሕመድ፣ እዞም ዓበይቲ ናይ ቀደም ደረፍቲ ዝበሃሉ ናይ ቀደም ደርፊ ኣለዎም። ብክራር፣ ብከበሮ፣ ብገለ ዝተሰርሐ ኣለዎም። ደሓር ድሕሪ ምዕባለ ከዓ ብኪቦርድ ብምሉእ ኢንስትሩመንቴሽን ተሰሪሑ ከዓ ዝተቐርፀ ከዓ ኣለዎም። ብክልቲኡ ክትረኽብዮ እቲ ደርፊ። ወላ ባና እውን ዶክተር በረኸት መንግስተኣብ፣ ከምኣቶም ዝኣመሰሉ ካልኦት በዓል ኢንጂነር ኣስገዶም ገለ እውን ብናይ ቀደምን ብዝሓሸ ቨርዥንን ዝተመልአ ደርፍታት ከም በዓል ሳባ ሳቢና ገለ ኣለዎም ማለት እዩ። ስለዚ እቲ ደርፊ ንሕና ጌርናዮ ኣለና፣ ብድሕሬና ኣይስራሕን እዩ ማለት ኣይኮነን። ናትና ቫይብ ካልእ እዩ፣ ናትና ዕላማ ካልእ እዩ። እምበር ነፍሲ ወከፍ ውልቂ ኣርቲስት ደርፉ ደሪፍናዮ ዘለና ኣብዚ ክደግሞ ኣለዎ። ሕጅስ ሳሌም ስለ ኣብዚ ዝደረፈቶ ብድሕሪ ሕጂ ኣይድረፍን እዩ ማለት ኣይኮነን፣ ወይ ኣነ ስለ ዝደረፍክዎ ኣብዚ ኣይድረፍን እዩ ማለት ኣይኮነን። እዚ ንሕና ብናትና ኣረኣእያ ዝተሰርሐ እዩ። ከመይ ገይሩ ይቕፅል፣ ከመይ ጌርና ነቲ ኣውዲዮ ፕሮሞት ንገብሮ ገለመለ ተሓሲቡ መዓት ነገር ኣለዎ ውሽጡ ማለት እዩ። እቲኦም ውልቀ ድምፃውያንና ግን እቶም ዘይደገምዎ ዘለዉ ደርፍታቶም 30 40 ዓመት ገይሩ ዘሎ ሕጂ እውን ክቐርፅዎ እየ ዝላቦ ኣነ። በዚ ዘለና ዘመናዊ ኣቑሑ ናይ ሙዚቃ፣ ዘመናዊ ኣካይዳ ናይ ሙዚቃ ዘለና ገይሮም ደርፍታቶም ሰኒዶም ከቐምጡልና ንዓናን ነቶም ድሕሬና ዝመፁን ናይ ኩሎም ሓላፍነት ኮይኑ ይስምዓኒ ንዓይ ማለት እዩ። ጽቡቕ። እሞ ኣብ መወዳእታ ተመስግንዎ ኣካላት እንተለሚኹም፣ ፕላስ በየናይ መገዲ እዩ ካልኦት ነዚ ስራሓትኩም ክሰምዖ ዝኽእል ሰብ? እወ፣ እዚ ስራሓት እዚ ኦልሬዲ ሕጂ ኣብ እቲአን ኩለን ናይ ኣውዲዮ ፕላትፎርምስ ዝበሃላ፣ ኣብኡ ከይዱ ኩሉ ሰብ ክዕድጎ ክእል እዩ ማለት እዩ። ኣብዚ ቻነል እዚ ኣብ ታሕቲ ሊንክ ክግበረሉ ስለ ዝኾነ ናብቲ ኦንላይን ማርኬትስ ከይዶም ክዕድግዎ ክእሉ እዮም ማለት እዩ። ካልእ ምስጋና ልዕሊ ኩሉ ነመስግኖ ነቲ ዘለና ኣሃዱ ኮሚሽን ባህልን ስፖርትን ንኩሎም ኣብኡ ዘለዉ ሓለፍትናን ኣስራሕትናን፣ ንኩሎም ኣብዚ ስራሕ ተሳተፉ ብደረጃ ሞያ ማለት እዩ ዝተሳተፉ ንኩሎም፣ ንቤት ጽሕፈት ህግደፍ፣ ኩሉ እዚ ኣብዚ ንክንበጽሕ ዘተባብዑና ኣብኡ ዘለዉ ናይ ባህሊ ሓለፍቲ ኣዚና ከነመስግኖም ንደሊ። ካልእ ንኤሪትሪያን ሚድያ ኔትወርክ ነዚ ሕጂ ገይሮም ወሲዶሞ ዘለዉ ተበግሶ ብዝሓየለ መልክዑ ከዓ ኣብ ካልእ እዋን ክቕፅልዎን ክደግምዎን ናይ ናቶም እውን ሓላፍነት ስለ ዝኾነ ንዖም ንላቦ። ንዓኹም ከዓ የቐንየልና። ሳሌም። ናይ ወዲኡ ይኹሉ። ኦኬ፣ እሞ ኣነ ብወገነይ ኣውዲዮ ጠፊእሉ ኣብ ዘሎ ግዜ ከምዚ ጌርኩም ነቲ ናይ ቀደም ኣብ ልቢ ሰማዕቲ ብዙሕ ኣበርክቶ ገይሩ ዝሓለፈ፣ ብዙሕ ስምዒታት ሓዚሉ ዝሓለፈ ደርፍታት ብከምዚ መልክዑ ብሓድሽ መሳርሒ ሙዚቃ እቲ ሓድሽ ወለዶ ክሰምዖ ብዝኽእል መገዲ ብምፍራይኩም ኣነ እውን ከመስግነኩም ይግባኣኒ እሞ ንቐጻሊ ስራሕኩም ድማ ዓወትን ኣሳልጦን ይምነየልኩም። ኣዝየ ዘመስግነኩም። የቐንየልና። ሕራይ እምበኣር ክቡራትን ክቡራን ተኸታተልቲ ኤርትራን ሚድያ ኔትወርክ ዕላልና ኣብዚ ክንዛዝም ኢና። ከምቲ ክንብሎ ዝወዓልና ድማ ኣብዘን ደርፍታት ዘለኩም ሓሳባት፣ ርእይቶ ወላ እውን ነቐፌታ ንቐጻሊ ስራሖም ሓጋዚ እዩ እሞ ርእይቶኹም ከይፍለዮም በዚ ኣጋጣሚ እንዳሓተትና ኣብ ቀጻሊ ብኻልኦት ኣጋይሽ ክንራኸብ ኢና። ሰላም ቅነ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ጅግና ተጋዳላይ ዘይፈቱ ትምክሕቲ ሓቂ ተዓጢቑ ዘባርር ጸላኢ።